ውስጥና ብፍላይ ተጋሩ ሓድነት ነዚ ኣዘርገሎ ልኡኻት ዋዚኦም ክንባረም ኣለና ሓደትና ዛርግ ግዚኡ ናይ ቁርፀዋን እዩ ወይ ምስ ህዝቢ ትግራይ ስለፍ ወይ ድማ ፀጉዒ ሒዝ ማለት እዩ ኣለዋ እየን ተኣሽ ምስስራሓ ክፈልጦ ኣሎም ዕድል ከም ዘይብሎም ኣይንቐልድ ላግፃ የለን ኣብዚ ወይ ሰጢሞ ይስለፍ ወይ ናፍታ ዝተላልፉ ይኸይድ ናደናገረ ካብቲ እናወረደ ግዛዓና ልዕለ ዝኾነ ነገር እናተንከፈ ኣብ ትግራይ ባርዕ ክውልዕ እየ ዝብል ንባዕሉ እዩ ክቃፀል ስለዚ ተቓልሲ ምዚኦም ኢና ንጅምሮ እውን ታውዲ ንሰሙን በቲኖ ማታ ኣይወደግ ትበሃል ካሊእ ውድብ መጣይሾም ካሊእ ፕሮግራም እዩ ከይዶም እዮም ቶም ሰለስተ ሸፊቶም እዮም ቶም ሰለስተ ውድባት ሸፊቶም ከይዶም ፀዲፎም እቲ ዝነበሮም መስመር ገዲፎም እዮም ከይዶም ንሕና ገደፍና ሕወሓት በይና ኣይኮነን ኣብታ መስመር እዩ እቲኦም እዮም ከይዶም ዘለዉ ኣካሒዳ ዝበልናያ ክሕደት ዝበልናዮ እዚ ጠሊሞም ከይዶም ንኣና ጥራሕ ይጠለሞም ንህዝቦም እዮም ጠሊሞም ነቲ ድኻ ህዝቢ እዮም ጠሊሞም ንዓዲ እዮም ጠሊሞም ከም ጠላማት ኢና ንወስዶም እዚኦም ከዳዓት እዮም ካብ ሓሊፉ ንደገቡ ንሕሊፎም ሂቦሞ ትዓዲ ዝስገር ግን እዚ ንባዓሎም እዮም ዝዋረዱ ብታሪክን ዝዋረዱ እዮም ብተግባርን ክዋረዱ እዮም መስመር ህዝቢ ሒዝካ ትኽክለኛ ተሓሳስባ እታ ውዳባት ሓድነት እውን ዝበለና ያፅኒዕኻ እንታይ ከኣብየና ከመ ገር ኣብየና ክብስሩ ዝኣብየና ምንም የለን ንሕና ናይ ማንም ተላላኪ ኣይኮናን ናትኩም ተላላኪ ኢና ዝለሉ እንተይልኩምና ክንዲ ምንታይ ኢና ክንብለኩም ካሊእ ምድራዊ ሓይሊ የለን ዝእዝዘና ዘይንስኹም ህዝቢ ትግራይ ጥራሕ እዩ ስለዚ ሒዞን ይህን ኢልና ተሓጋጊዝና ክንሰግራ ኢና